ተሓጋጊዘ ክመጽእ እየ ዓደይ ግብርን ጋህድን ሒዘ። ዘይፍታሕ ዝመስል ውጻሮ ምጻሮ ፈላላይ ብርኪ ገዲፈ፣ ገዲፈ ኣለኹ ትሕቲ ብርኪ። ልዕሊ ብርኪ ጀሚረ ኣለኹ በላ። ትሕቲ ብርኪ ገዲፈ፣ ልዕሊ ብርኪ ጀሚረ ኣለኹ በላ። ክገርመክ፣ ልዕሊ ብርኪ፣ ትሕቲ ብርኪ ገዲፈ፣ ልዕሊ ብርኪ ጀሚረ ኣለኹ። ከርእየኪ ኣንቲ መዓረይ፣ ኣቲ ስኺ ትፈትዮስ ጽቡቅ ገይረ ይፈልጥ እየ እብለኪ ኣለኹ። ውይ፣ እዛ ኣፍ ልብኻ ጨጉሪ ኣለዎ ዶ፣ ጻዕዳ ማልያ ጌርካ፣ ገለ ክትጠብቆ ከምዚ ጌርካ። ተብሎ ዶ? ፈቃረኛ እንድሕር ኮይነ ኣብኡ ክትነብዒ ኢኺ። ተኣሚነልኪ። ውይ፣ ኣይከብላን ተራእዩ። እመነ ክትነብዒ። Oh my God. Yo, what's up? ሰላም ሰላም፣ ደሕና ዲኹም ጸኒሕኩም? ቅዱስ እያ ተመሊሰ መጺአ እኒአኹ። ንሎማዓንቲ ሒዘልኩም መጻእኩ ቪድዮታት ንዓኹም ምሳኹም ዝራነይና ደስ ዝብሉ ቪድዮታት እኒው። ሓድሽ ቤተሰብ ኣለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተስመችኩም ላይክ ላገርኩም ጀምሮ ንኽድ እስኪ ናብ ቪድዮና። እስኪ ኣሕዋት መጀመሪት ቪድዮና ትኾን እስኪ ብና ጣኒቆ ቪድዮ እስኪ ንጀምር። ዕጉርተይ ከይጸድፋ፣ ጭሕመይ ከይረግፋ፣ ብፍቕሪ ብፍቕሪ ኢዳ ደጊፋ፣ ጥሉል ከናፍራ እንዳረማጠጠት፣ ቋንቋ ትርግታ ልበይ እንዳሰምዐት፣ ፍቕረይ ሓንሳብ ንሓዋሩ ብሓደ ሰብ ክትሓልም፣ ሓንቲ ሕልሚ ክትደጋግም ተዝብየነልካ ነይሩ፣ ብመን ክትሓልም ምሓረኻ ምነበርካ? እንታይ ዝብል ከ ምኾነ ሕልምኻ? ኣዕቢድዋ እኮ ኣሕዋት፣ ኣዕቢድዋ። ሓተትኒ ፍቕረይ፣ ንስኺ እኮ እታ ዝዓበየት በረኸተይ፣ ዲዝዲሞና ንፍቕረይ፣ ክንየው ፍቕሪ እመቤተይ። ዋ፣ እታ ዓይነት ፍቕሪ ኣገላልጻ እዩ ኣሕዋት። ትግርኛ ከምዚ ዓይነት ፍቕሪ ኣገላልጻ እኒኦ ድዩ? ክሳብ ሕዚ ዘይንፈልጥ ነይርና። ዋ፣ ዋ፣ እንታይ እዩ እዚ ነገር፣ አ? እስኪ ካልእ ቪድዮ ደሊና ንሪኦ እስኪ። እስኪ ኣብዚ እኒኦ እስኪ ሓበሻ ማም be doing the most ይብለና ኣሎ። ደቂ ዓደይ፣ ደቂ ዓደይ፣ ዋዕ! ኣታ እንታይ እዩ እዚ? እዚ ብሕቕ ምልወሲ ኣታ ሰብ ዝቐትል፣ ሰብ ዝቐትል፣ ረኣይዋ እዚኣ። ምስኪናይ። ልዕሊ ፈራሪ፣ ልዕሊ ላምበርጊኒ ገይራ ትኸይድ። እሺ። ስምዑ። ወይ፣ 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 ኣታ፣ ኣታ፣ ባዕ! ኣታ፣ ኣታ ሞባይል ከይትሰብረ እዛ ካሜራ። ዋ። እዚ ፋብሪካ፣ እዚኣስ ንርሑቕ መልወሲ። ኣህ! ሓበሻ ማም፣ በቃ ኣዴታትና እዚ ከምዚ ዓይነት ከግንያ ተላ ቢያንስ ክሕግዘን ይኽእል እዩ ኣሕዋት። እስኪ ሓሳብኩም ኮመንት ላገለጽኩም ንቕጽል እስኪ። ኮርስ ቃላት ፍቕሪ እንዳተምሃረ ቁርጠት ዓርከይ። ኣይርዳእክን እምበር፣ ካርማ ኣይርዳእክን እምበር። ኮሬት። ካርማይ ኣይርዳእክን እምበር። ማህደር ልበይ እንተትግንጽሊ። ማህደር ልበይ እንተትግንጽሊ። ትሕዝቶ ውሽጠይ እንተተንብቢ። ትሕዝቶ ውሽጠይ እንተተንብቢ። ክንየው እቲ ስኺ ትሓስብዮ። ኪነው እቲ ስኺ ትሓስብዮ። እዩ ዘፍቅረኪ ልበይ ፍለጥዮ። እዩ ኣሕ፣ ኤቢልዋ እዚ፣ ጠብ ኤቢልዋ እዚ። ዘፍቅረኪ ልበይ ፍለጥዮ። በይነይ ኣይትበሊ። በይነይ ኣይትበሊ። ላተማሃርና፣ ላተማሃርና ኣሕዋት። ኣነ ኣለኹ ውሽጥኺ። ኣነ ኣለኹ ውሽጥኺ። ንምንታይ ኢኺ ካብ ሰብ ትርሕቂ? ንምንታይ ኢኺ ካብ ሰብ ትርሕቂ? ካልኣይኪ ከለኹስ በይንኺ ትጭነቒ? ካልኣይኪ ከለኹስ በይንኺ ትጭነቒ? ንገርኒ እሞ። ንገርኒ እሞ። እንታይ እዩ እቲ ዘንብዓኪ ዘሎ? እንታይ እዩ እቲ ዘንብዓኪ ዘሎ? ክፍትን እየ ዋላ ይኽኣሎ። ክፍትን እየ ዋላ ይኽኣሎ። ዓኽ እንዳበልኪ ንብዓትኪ ኣይፍሰስ። ዓኽ እንዳበልኪ ንብዓትኪ ኣይፍሰስ። ጭንቂ ክወግድ እዩ ዋው። ውሽጥኺ ከይፈርስ። ጭንቂ ክወግድ እዩ ውሽጥኺ ከይፈርስ። ኣሕ። ኣሕ። ኢና ወፂና ዲና? ወስኸኒ። ኣኺለይ፣ ዋይ። ወስኸኒ ክሕዘን እየ እዚአን ኩለን። እንተትርድእለይ ብቓለይ ቅድሚ እስኪ ካልእ ቪድዮ ደኒ ዝረአ፣ በቃ፣ ጣኒቆ ኣነ ማርያም ብጣዕሚ ተመችዩኒ። ግጥሚ ይኽእል እዩ ብስነ ስርዓት። አ? በስመ ኣብ። ወዲወን ብዝግጥሚ ዝለኣ። እንታይ ይተርፋና ሕዝማ? ወዲወን። እዋ። እስኪ ንቐጽል ኣብ ቪድዮና። እዚኣስ ጽቡቕ ብዕራይ ወሲድካ ተስርራ። ኣብ ቢንያም ግርማይ ወሲድና ዶ ክነስርራ እታ ጣኒቆ? እምባሕ በሊ። ተኾርሜኒ። እምባሕ በሊ በቃ ከስረኪ። ኣይኮነን ክትፈርየልና፣ እቲ መልክዕ ናታ እቲ ጅግንነት ከዓ ናይ ቢንያም ግርማይ። ቆራጥ ዓርከ ኖርማል ከነስራይ ባዕለይ ክሰራ እንዴ ገጠምቲ ጥራይ ክትወልድ እያ ዓዲ ደርፍን ደርፊ ክትገብሮ ሽዑ። ግደፍ ግደፍ። ኢለኩም ዶ ክውደአን እዩ ዜና ሕዚ ብግጥሚ ላገበረ በቃ። ኣወዳት ኣብዚ ኣይሽግርና ፍቕሪ ኣገላልፃ ንኽእል ኢና። ትግርኛ ንፍቕሪ ኣገላልፃ ኣይኮን ኢልና ወዲና እንዲና ነርና። ሕዚ ግን ካብ ጣኒቆ ንምሃር ሓደ ሓደ ነገራት ማለት ሞር ኤክስፐሪንስ ዘለዎም ሰባት ስለዝኾኑ ባዕለይ ክሰራ እየ ይብለና ኣሎ ዝርጉም። እዋ እስኪ። ጣኒቆ ከማኻ ስባስተረና ኣማኻ ደኣ ኩለን ክሕዝወን ከዓ ሰምቶም ደቅና ዘይብሎም ክተርፉ። ኣበይ ዘለዉ ደቅኻ እዮም? ሓደራ ክበጃ ኢለኪ እስኺ ፅቡቕ ንዓኺ ትመስል ሓዚ። ንዓይ ድመስል ምሽ? ንዓኣ ትመስል እምበር። ንዓይ ድመስል ስታይ ከይብላ እሞ። ግን ብጉስነት ዓቢኺ ክንስኽስ ቁሩብ ብጥርም ደልከውን ክቲ። ናይ ኣነ በጥራም ኣይኮንኩን። እንታይ ደኣ? ፃልሓይ ዘለኹ ይሰርሕ ከዓ ስለ ዘለኹ እየ። ኣባይኪ ኣባይኪ ምሕረት ኣውርደልኪ ሳርማ ሓብተይ። ጣኒቆ ወዲወን ደቂ ኣሕዋት ብዝላ ናይ ሕጂ ኣሕዋት ይብለና ኣሎ እዚ። ኣራሲ ራሲ ንኽዳ ንኽረም ዋይ። ንስኺ ናብ ኣታ ወዲ ዘሩ ዋይ። ንስኺ ናብ ኣብዚ ኮፍ ትብሊ ብዚ ነብሰይ ኣነ ከምዚ ገለ ሒዘኪ ኖርማል ኣይኮነን ዲን ነይሩ። ሽዑ ኣሕዋት ትኸውን። ተረ ተረ ያዛ ዲን። ኣብ ሰልካ ኮፍ ትብል ጓል እምበኣር ሓፍትኻ እያ። ኣበይ ዲኻ ዓቢኺ? ኣበይ ማለት ኣበይ ዲኻ ዓቢኺ ማለት ኣብዚ ኢትካ ኮፍ ተብላ ጓልስ ሃመይ ጌርካ ሓፍትኻ ትኾን ትኽእል? ዋ ናይኻ ሰነፍ ተኾይኑ ሸላ ይርደካ ኣሎ ድዩ? ሸላ ማኒጋ ይርደካ ኣሎ ድዩ? ትርእይዎ ኢኹም ፅንሑ ሕዚ። ኣበይ ዲኻ ዓቢኺ? ወኣነ ዝፈልጥ ናይ ሕውነት ካሊእ እዩ፣ ናይ ፍቕሪ ዝፈልጥ ከዓ ካሊእ እዩ። እረ። ፍቕሪ ደኣ እሞ ከምዚ ጌርካ ገጽና እንዳሰኣንካ ኪስ እንዳሃብካያ ምሳኻ ጎድና ኮፍ ኢላ ሙድካ ትርዳእ ሙዳ ትርዳእ ሸላ። ንባዕሉ ከየደንቕን ኣይሸለ ወዲ ማርያም ምናምን ይብሎ ማተይ ብሮ። ሕዚ ሓንቲ ማለት ሓፍትኻሱ ጀመር ኣብዚ ትኻ ኮፍ ትብል ሓፍቲ የላይ ማለት ሃመይ ዓይነት ሓፍቲ? ሰበይትኻ እኮ ሓፍተይ ኢኻ ሓፍተይ ትብላ ትኽእል ኢኻ፣ ግን ሓፍቲ ግን ብምንኣስኻ ወይ ምዕባይኻ ግን ሕደግ ሕደግ ለይኾን ነገር ኢኻ። እስኪ ሓሳብኩም ኮመንት ላገለጽኩም ንቐጽል እስኪ ክሳብ መወዳእታ ራእይዋ ይብለና ኣሎ እዚ። ብራዘረይ ከምኡ ይበል። ደሓን ዲኻ? ደሓናና ኣመይ። ስራሕ ከመይ ኣሎ? ኣለና ኣምላክ ይመስገን ደሓና ዶ። ዋሕታ እያ ሓሲባ ተገሊጻ እኒኣ እታ ዘናዋልድ እዚአን እኮ። ኣብ ሰፈር ስራሕ ሓሪፍ ድዩ እኒኦ? ሓሪፍ እዩ ደሕና እዩ ሰፈር። ጎበዝ። ስራሕ ጽቡቕ እዩ። እዋ። ከመይ ኣለኻ እሞ? ኣለና። ቆንጆ ኢኻ ደሞ። ጨጉርኻ ለክሽኩር። የቐንየለይ። እዋ እንታይ ዳ ደልያቶ ትምሳት ሊስትሮ ዶ ንጅምር? እንታይ ዳ ደልያቶ እዛ ጓል? እዋ። ቅድሚ ዓይንኻ ባእርስ ብጣዕሚ እዩ ብዙሕ። የቐንየለይ። እንታይ ደልያቶ? ኧረ በስመ ኣብ ማለት ምስሩም በሌን ሰምዐኪ እንታይ እንታይ እያ ትገብርላ እዛ ጓል? ኧረ ደጋ ኧረ ደጋ ኧረ ረይዎ ከፊታቶ ተሰኪፉ። እና ካሊእ ልሕሽ ስራሕ ትሰርሕ ትደሊ ዶ? ብዚ ካብዚ ተለዊጠ ናብ ካሊእ ደረጃ ክበፅሕ ደስ ይብል። ጎበዝ እዩ ተሰሪሕኻ ኩሉ ነገር። እና ክንደይ ጌርካ ካብ ጅምሮ እቲ ስራሕ እዚ? ሓደ 5 ወርሒ ገይረ። 5 ወርሒ ጌርካ ካብኡ ለውጢ እኒኦ ዶ? ኣምላክ ይመስገን ደሕና። ጎበዝ ጎበዝ። ዝያዳ ትፀርጋ ኢኻ። እኮ ተሰኻኽፈላ እኮ እያ። ንምንታይ ግን ማለተይ ምኽፋት ለይትኸፍትሉ ሲልኺ ኣብዚ ካብ በፃሕኸ ልውለ ለይትሐጉስ እዮ ነገራት። ዋ ኧረ ሕደጋ ቢዛኽን ኧረ ሕደጋ ዋ። እንጀራ ይስተ እንጀራ። ኧረ ሕደጋ ቤዛኽን ከምዚ ትገላለፅላ ከምዚ ከፊታ ንዓካ ማልካ ቀሪባ እንታይ ቀሪባ እዚኣ ሕዚ ከፊታስ ንዓካ እተ ዋላ ብርእስኻ ተማሪ ቀሪባ እኒኣ። 5 ወርሒ ቀስ ኢልካ እኮ ንእሽተይ ስራሕ ስራሕ ተቢልካ ክትልወጥ ኢኻ እሺ። እዋ ክልወጥ ኢና ንሰርሕ ኣለና እታ። ደሞ ብጣዕሚ ኢኻ ቆንጆ። የቐንየለይ። ትፈልጠሉ ኢኻ መልክዕኻ። ንባዕለይ እሞ ሃመይ ኢለ። ተመችካ ደሞ ስራሕ? ኣሪፍ እዩ ይመስገን ደሕና ኢና ንሰርሕ። ጎበዝ። ናሰስተን ኣሕዋት። ላሰተና እዚ የስቲ እዩ። ምስታይ የኾነ እዚ ካሊእ ነገር ኢና ንገብር ነርና። ላሰተና። እዋ። ማርያምን ክፈትሉ፣ ክፈትሉ ስልኺ። ማለተይ ኣብዚ ጋ በፂሓስ እንታይ ቀሪዋ ሕዚ? እንታይ ቀሪዋ እስኪ? ወዲኣኛ። ካብዚ ኣሪኣቶ። እዋ። ኣታ ተኣምር እያ። እቱም ሰባት ሕደግ እንዶ፣ ሕደግ እንዶ ይዛኹም ኣይትባላሻያ። ማርያም፣ በተለይ ደቂ ኣንስትዮ ብጣዕሚ ትባላሸዩ ኣለኽን። 10 ፕራንክ ክኾን ይኽእል እዩ፣ ግን፣ ነብስኻ እንትን ብማል ኣነ እንደ ጽቡቕ ኣይመስለኒ። ሓሳብኩም እንተገለጽኩም። እንታይ ደስ ትብል? እንታይ ዓይነት ሻምፖ ዲኻ ትጥቀም? ምስኪን ኣይትዕብዶ እያ። ወይ፣ ሽኩር ጨጉርኻ። ናብ ክራይ መፅእ ድዩ? ኣረ በስመ ኣብ ማርያም፣ ኔክስት እዛ ቪድዮ ሙሉእ ትሒዘልኩም ክመፅእ እየ። በቃ ብደንቢ ሪያክት ንገብራ ኢና እዚኣ። ኣብዚኣ መጨረሻ እሞ ሪእዋ እዚኣስ። ጨጉርኻ ከ እንታይ ደስ ትብል? እንታይ ዓይነት ሻምፖ ዲኻ ትጥቀም? እ? ወይ፣ ሽኩር ጨጉርኻ። ጀሚረ ቀስ ብቀስ ክዲ ትመስል። ብሮ፣ እዚኣ ሙሉእቲ ቪድዮ ተድለየና። እዚኣ ሙሉእቲ ቪድዮ ተድለየና፣ ኔክስት ሒዘልኩም መፅያ። ኣብ ሙሉእታ ሪያክት ንገብራ ኢና። ሪእዋ፣ ኣብዚ እንታይ ይበሃል? ኣብዚ ሰለፍ ኣካባቢስ ጀሚሮ ነይሩ። ቀስላ ገረ ካቲ ደሊኒ ወስባይ። እስኪ ተኸኢለ ሙሉእቲ ቪድዮ ሒዘልኩም መፅየ። እስኪ ንቐፅል። እስኪ ሓሳብኩም ግን ኮመንት ላገለፅኩም ንቐፅል። እንታይ እዚኣ ኸ? ዋ፣ ኢደ ይገብርኒ ኢልካ እኳ። ኣይገብርኒ። ዝናም ዓደ ትርሰ ይልካ። ናና። ናይ መን ሃሙሹ ጋ? ማፍያ፣ ማፍያ። ኣውለ ግን ዶ፣ ገልጣ። ናይ ማፍያ ጊፍተራት ንኽእለኩም ኢሎም። ኣይትስሓቢ። 36፣ እሺ፣ ዝር ንእሽተይ ንርእየኪ። ኦኬ፣ ኦኬ። ናይ ማፍያ፣ ናይ ማፍያ ኣቲ ዝር እንደው ጠጠው ይትበሊ። ኣይንኽእለኩም ኢና። ናይ ማፍያ ጊፍተራት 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 ኣይንኽእለኩም ኢና። ናይ ማፍያ ኣቲ ቅፅዓት ከምዚ ክኾን ይኾን ኢሉ ግባ። ኣነ ሃማ የሃማ ሓሳብ ላሳዕሳዕኻ 36 ላዘረት። ከምዚ ንሕና ንኦዲየንስ ሓደ ሓደ ነገራት ንርኢ ስለ እንደሊ። እወ ዶ? ንርኢ እንደሊ ኢና መቸም። ችግር የብሉ። ከምኡ ክኾን ነይሩ ቅፅዓት ተኾይኑ እስኪ ብቻ እስኪ ንቐፅል። ትግርኛ ኣይፈልጥን እየ። ናይ ማፍያ ጊፍተራት ኣይንኽእለኩም ኢና። ብእንግሊሽ በልበሎም። እ? ብእንግሊሽ በልበሎም። እንታይ ትግርኛ ኣይክእልን እየ፣ እንታይ እንግሊሽ፣ ትግርኛ ኣይክእልን እየ። ከም እንግሊሽ ትኽእል፣ ትግርኛ ኣይኽእል እየ ትብላ። እንታይ ዓይነት ቋንቋ ትዛረብ? ኣነ ቻይና። ንቻይና በልዮ። ሸኾነ፣ ሸኾነ፣ ቦታ ከደ ግዳይ። ወይ ጉድ። እስኪ ብቻ ንቐፅል፣ እስኪ ብቻ፣ እስኪ። ሰብ መዓርከ። ኣምፅያ፣ ኣምፅያ፣ እዛ ቆልዓ፣ እታ ቆልዓ ኣምፅያ፣ እታ ቆልዓ ኣምፅያ እስኪ። እንዳ ኸደ ኢልካ እሞ እታ ቆልዓ፣ እታ ማን ጋዕሪ? ኣምፅያ ንረዋያ፣ ወዲ ጓ። ኣታ እስኻ፣ እዚ ረሳሕ እዩ። እስኪ ሶሪ፣ ኣብዚ ዓይነት ቪድዮ ብምጻእ ሶሪ ኢለ ኣለኹ። እስኪ ኣብዚ ለለ ኣይትኸውንን እያ ትለና ኣላ ኣብዚ ናይ ሓፍትና። ሲንግል ካብ ምዃና ዝተላዕለ ብዙሕ እያ ጸኒሓ። ኣሕዋት፣ ኣነ ብቐዳማይ ሒዘ ይነግረኩም ነይረ፣ እዛ ሓፍትና እዚኣ ንተሓባበራ። በተለይ ኣብ ቀረባ ተሃሊኹም ሲንግል እያ ነያ ክሳብ ሕዚ ኣይትኸውን እያ ይብላ። እስኪ ንርእዮ እዛ ቪድዮ። ማርያም ንሕዚናትኒ። ኣሕዚናትኒ ማርያም። ማት ብቐደመ ሒዛ ሲንግላት ደውሉለይ፣ ሲንግላት ቴክስት ግበሩለይ ትብለና ነይራ። ሲንግላት ኸ ኣይገበርኩም ላይክ፣ ክሳብ ሕዚ እኒኣ ኣብዚ ሓፍትና እኒኣ። ትሪኦ ኣለኹም፣ ጥሪ መፂኣትላ። መን ኸ፣ መን ይሞራያ? ዕድመ ኣለ እንዲ ኸይዱ፣ 25 ድያ፣ 26 እያ ገይራ እሞ፣ ሕዚ ትጠራጠርላ ንባዕላ። እስኪ ሲንግላት ኣለኹም፣ ዕድልኩም ሞክርኩም፣ ንቐፅል እስኪ ናብዚ። ሓቡሸይ፣ ሓቡሸይ ዳንጋላኻ፣ ኣቤት፣ እዋ፣ ናይጀርያ ደኣ ከምዚ ገይሮም ድዮም ሸራራ ኣትይብልኩም? እሺ። ዘይፈለጥኩ ነይረ፣ ብዝኾነ ግን ሰቢእኹሞ ዘለኹም፣ በቃ፣ ዘዝረኸብኩ ሓበሻስ፣ ኣቶ እንታይ ደኣ ቤን ጸኒሕካ ገለ ሰብኮስ፣ ጅም፣ ንሓደ ኸኣ ብገለ ምሽ ረኽቦ፣ ኣንታ እንታይ ደኣ ቤን ደኣ ናበይ ደኣ ትብል ኣለኻ? ናብ ጅም። ተወሪሮም። ኣበይ ጸኒሕካ ጅም? ናበይ ትኸይድ ኣለኻ ጅም? ዋይ ሕቡሸይ ዳንጋላኻ እወ እንታይ ደኣ ኣዋልድና ኣማሪሮናኹም እየን። ያው እቲ ውድድር ምስ ናይጀርያ እዩ ዘሎ። ኣጆኹም። መልእኽቲ ኣብላ ሃሊኹም እኔና ስለ ዝኾንና ዕድልኩም ትምክሩ ትኽእሉ ኢኹም። ኣና መልእኽቲ እያ ተመሓላልፍላ ማለት እዚ ደጠፊና ላና ማለት ከምዚ ዓይነት ቪድዮ ኣይምሰርሐት እዩ ነይራ። ተልህልያ ከምዚ ዓይነት ቪድዮ ኣይምሰርሐት እዩ ነይራ። እና መልእኽቲ ኣሕዋት ላተቃጠብና ላተዳወልና ሓፍትና ኣብ ቲክቶክ ትፈልጥዋ ትኾኑ ኢኹም። ቴክስት ትገብሩላ ዋላ ፅቡቅ እዩ ኢለ ይሓስብ። ሃማ ሓሳብ እስኪ ሓሳብኩም ኮመንት ላገለፅኩም ንቐፅል እስኪ ናብ ቀፃሊ ቪድዮና። እስኪ ኣሕዋት ኣብዚ ከዓ ፊልም ትማሊ እዩ ኢለና ኣሎ። እስኪ ይባ ኣቲ ንዓይ ባሞ ከምኡ ኢልኪ ትመልስለይ ክልተ ኣዒንቲ ከየጠልዐኪ። ብሓቂ እስከ ኖርማል ዓይንኻ ተለቅሓኒ። መን ዳ ሒዝካ? ኣቲ ከመይ ዓይነት ጉዕንጀላት ናታ እዚኣ? ዋ ትፈልጥ እንዶ ንዓይ? እንታይ ክፈልጠልካ እባ? ወረ እንታይ እዩ ዝፍለጥ ዘለካ? ትፈልጠኒ ዲኻ ንስኻ ንዓይ? ውይ ንዓኺ ከማኽን ከማኺ ዘበላ ደቂ ሄዋን ክፈልጥ እየ ደይደሊ። ካብተን ክፍጠራ ዘይግበአክን ንስኽን ኢኽን። ብሓቂ እስከ። እስኺ ንዓይ ክትፈልጢ እንተኾንኪ ክልተ ዓይንኺ ጥራይ ከጠልዐኪ ዘለኒ፣ ካሊእ ብወላ ሓንቲ ነገር ክትፈልጥኒ ኣይትኽእልን ኢኺ። ኣጠልዓኒ። ዝገብር ነዲኡ ደይነግር። እስከ ጠልዓኒ። ኣቲ። ኣቲ ትፈታተንዮ። ኺድ ኣይተንክፈኒ። ኣታ። ንስኻ ክትም ደይትብል ምስዚኣ እንታይ ኢኻ ኣቲ ቆልዓ ንዕባ ክሰይኩኒ ገለ። ኣነ ወረ ከይቅድመካ። ካበይ መፂኡ? ኣቲ ሓፍተይ መዓረይ እዛ ኮሮና ደንጉያ ትክላ ድያ? ኮሮና ቅድሚ ምምፃእ ከካርጀኪ እየ ባዕለይ። ኮንፊደንስ በቃ ካልእ ዓይነት ፎቶ ኮንፊደንስ እዩ ማለት እዚኣ ሕዚ ዝኾነ ነገር ተገይርዋ ንምንታይ ከም ዝገብረኒ ኢላ ተንፀርተ። ብቻ እስኪ ዝበፅሐኩም ተሃሊኹም ሓሳብኩም ኮመንት ላገለፅኩም ንቐፅል። ናይ ቀደም ኣደዋውራ። ኩሉ ኣካይዳኺ፣ መልክዕኪ፣ መቒሓኪ፣ ቅርጺ ኣካላትኪ ተረኣኹ ስኒ ካብ መጠን ንላዕሊ ደስ ኢልክኒ። ሕጂ ኸኣ ካልእ ዋላ ሓንቲ ዝብለኪ ነገር የብለይን። ንሱ ኸኣ እንታይ መስልክስ ፈትየኪ ኮይነ እምበር ብኻልእ ኣይኮንኩን። ኖርማል ፈትወካ እየ። ዋው በቃ ግዜ ከም ዝሓሊፉ ኣሕዋት ግዜ ኣብዚ ሰዓት ዝሓሊፉ። እወ እንታይ ከኣ መሲልኪ ምፍታው ጥራይ ዘይኮነ ከኣ ስኒ ኣብ መንጎኡ ከኣ ስኒ ኣፍቂረኪ ማለት እዩ። ኣነ እውን ዝበደልካኒ ስጋብ ዘይብልካ የፍቅረካ እየ። ኦ ጽቡቕ ተራዳዲእና ማለት እዩ። እሞ ዝሓፍተይ ኣይትሓዝለይ ደኣ እምበር ብሓንሳብ እንተሓደርና እንታይ ኮይኑ ይስምዓኪ? ውይ ጓል እየ ኣነ። ወዲ ምስ ጓል እዩ ዝሓድር እምበር ወዲ ምስ ወዲ ጓል ምስ ጓል ዶ ብሓንሳብ ደኣ ሓድሩ? ኣባህላይ ኣይሓሰምኩን። ዋይ ድንግል እየ ማለት ኣይተረድኦን ክሳብ ሕዚ። ሕስምቲ ርግምቲ እንተ ትኾን ደኣኒ እንታይ ኢለ ኣነ ሓይተኪ ብርኽቲ ጥዕምቲ ቅድስቲ ስለ ዝኾንኩ ከይደ ሓተኪ ደለኹ። ኡፍ ይርዳእካ ድዩ ድንግል እየ ኣነ። ዝበለጸ ሶራ መን ደኣ ብሎ ረድኤት ከማን ትብና። ብለለጸ ድንግል ተኾይንክለ ነገራት ጥዑም ይኾን፣ ነገራት ሓሪፍ ይኾን። ዋ ቀደም ፍቕሪ ቀደም ወሪ ኣሕዋት። ሕዚ እኮ እዛ ድንግል እየ ትበሃል መልሲ ልክተግነለ ሰለስተ ግዜ ኣርባዕተ ግዜ ዴት ወፂኻ ላይ ኣኽለካ። እና ግዜ ቀደም ወሪ ኣሕዋት፣ ግዜ ቀደም ወሪ። ዋ እንታይ ሰሚዕኩም? ኣወድእኒ ግጥ ከብለኮ መጽሓፍ ገይረ። እንታይ ኣብ ኩሉ ዳ እሺ ኪድ። ኣወድእኒ The same shit. ጉዳይ ኢለ። It is what it is. The same shit? Yeah, the same shit. What do you mean? When somebody asks you how is your day, say to him, please, the same shit. Means today is the same of yesterday. እንታይ ደቂ ብእንግሊሽ ገልዳም ደኣ ኮንኪ ኢኺ እምበር። ንስኻ እምበር ገልዳም ኣወድእኒ፣ ኣወድእኒ፣ ኣወድእኒ ግጥ ከብለኮ መጽሓፍ ገይረ። እንታይ ኣብ ኩሉ ዳ እሺ ኪድ። ኣወድእዮ ኣብ ኩሉ ኢኺ ተቋርፅዮ ዘለኺ። ዋ እንታይ መሲልኪ the same shit ማለት ሲ today is the same of yesterday ማለት ሲ ሎማዓንቲ ሲ ከም ናይ እንታይ ዋ ከም ናይ ትማሊ እያ። እወ እሞ ኣነሲ እንግሊሽ እስኻ ልዕሊ ትፈልጥ እንግሊሽ። ወይ ፈተና። እስኪ እዚ ናይ ሓፍትና ኸ እስኪ getting my line to speak ትግርኛ ትለናላ። ሰላም፣ ከመይ? ደሓን ዶ? ናይጀርያ ድዩ ዝወዲ? ወዲ እሞንኮ። ሰላም፣ ኣከንዲ፣ ኣከንዲ። ኣረ ኣይደቅዋ። Hey. ከመይ? ከመይ? ደሓን ዶ? Actually, introduce yourself. Tell them who you are. My name's Denzel. I'm from? From Manchester. No, he's Ghanaian, guys. He's from Ghana. ጋና። ላወችውን ማንቸስተር። ፍሉጥ ናይጀርያዊ እዚ። ሕደጋ ላወችው ደላ። Anyway, so to say hello, how are you? You say ሰላም. ሰላም. ከመይ? ሰላም ዓለይኩም. No, please. እዚኣ ብቻ ይፈልጣ። ሰላም። ሰላም። ከመይ? ከመይ? ደሓን ዶ? ደሓን ዶ? Yeah, that's to say hi. ክኢሉ ኣኽኢላቶ በብመዓልቲ ትሬኒንግ ላገበረ በቃ ሕዚ ኩዳን ሰላም ከመይ ደሓን ዶ ላላ። ዋው፣ ትግርኛ ልኽእል ናይጀርያዊ ወዲ መፂና ኢለን ክወዳ እየን። በቃ ወዲ ወይ ናፋት። Hi, how are you? To say I'm good, you say እግዚአብሔር። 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 ይመስገን። ይመስገን። Yeah. ማርያም በቃ ይሞችኻ። ከምዚ ዓይነት ትምህርቲ ምምሃር ናይጀርያዊ ወዲ በቃ እዚ ካሊእ ዓይነት ዋላ ይውሰድኺ ምንም ይነስሕ። ቢያንስ ንፈጣሪ እኳ ተመስግን ኣለኺ በቃ እንታይ እሞ። Now say it together. እግዚአብሔር ይመስገን። እግዚአብሔር ይመስገን። እግዚአብሔር ይመስገን። ለይተረዳ ግን ከይኮነ። Yeah, you're good. That means like, all glory to God. I'm good. Yeah. What do you want to learn how to say? Can I? How can I? Pay double. Nice one. ሓቃ ትሬኒንግ ገብር እዩ ኩለን ክሽም ድዳይ ናይ ትግርኛ ቋንቋ ኣብዚኣ እያ ትተርፍ፣ ኣብ መልሓስ ተርፍያ። ካሕዚ ወዲወን ተጠንቀቓ። እናተማሃርክን ካብ ሓውና ግን ደስ ለካ፣ ካብ ሓፍትና ደስ ለካ ነገር ተመስግን ላል ፈጣሪ እሲ ዋናው። እስኪ ኩዕንቲ እናበላዕኻ ዳ ምግባር ኣይትፈትው ከምኡ ነገር። እንታይ ጌርካ ኣለኻ ካብ ዘይትሃርም? ኣነ ሃርም ቀጻሊ ሃርም እየ፣ በዓል ህንጻ ዓዶ ከማን ሓታኒ ግን ያው ከምኡ ኮንኮን ደስ በለኒ እዩ። Of course, of course፣ ከረኪ ርሕና ውሽጠይ ፎሎ ቤት ንልኸይ ክርኢ ከረኪ ግን እንታይ ተሪያ፣ እንታይ ተሪያ? በዓል ሓታኒ። No, no, no፣ ከምኡ ተደላይ ምዃነ። ከረኪ ውሽጢ ሓሪፍትያ እንታይ ተሪያ? ሞኒካ እኮ እያ እንታይ ተሪያ? ኣነ ምዃነ ከረኪ እዩ ክርኦ። ተገሪባ። ሞኒካ ያው ንርኢ ኣለና። ጽቡቕ እምበር ሞኒካ I think ትፈቱ እንዲኺ ኢለ ይሓስብ። እንታይ ብኣካል ተረኺብና። ጋቢያ ኣለካ መዓት ጋቢያ። እንተ ረኸኒ ትፈቱ እንዲኺ ብርግጸኛ እየ ያው። እንተ ረኸኒ ግን ሞኒካ ከመይ እዩ? እንተ ረኸነስ ትፈቱ እንዲኺ ዝብል እምነት ኣለኒ ያው። ወላ ረኸ ኣብ ክፈቶ እንዶ መርአየና ሕጂ። ክፈቶ እንዶ ሞኒካ ደይኮነት ንሕና ንሓፍትና ናዴና መልክዕ ናብ ሞኒካ ንሪኦ ማለት እዩ። ንሞኒካ ሰብኣያ ንኾን ንመርፀላ ስለ ንኽእል ክፈት ፌስኻ ዋ። ማዕረይ ንዕባ። ማዕረይ ማዕረይ ሓሪፍታ ቀስ ብቐስ ይኣትያለይ። ጸላኢ ኣሎ ተረዲእኪ ድዩ? ኣደዳ ጸላኢ። ኣታ ክፈት እንዴት ተወሳውሳ እዚ። No, no, no፣ ሞኒካ ናይ ሽኽሽኽ ኢላ ቀብፀት ኣለም። ሸንከለ ሰብ ዓይነት ተረዲእኪ ድዩ? ግን ባዕልኺ ተቐቢልክኒ ጽቡቕ፣ ጸዲቕኒ ጽቡቕ፣ ጃስት ግን ያው ዓርከ ቀበሌን ኮፈኛን ተሓጋጊዞም ዝሰርሕዎ ሰልፊዕኻ ገጽካ ሰልፊ እግርኻ ሰልፊ። መን ኣነ? ሪሳይ። ኣነ እመነኒ ማርያምን። ቁሩብ ኢኻ። ስምዐኒ፣ ጨሓን ወዲ መንእሰይ ናይ ስፖርት ሰብ ቁመና ዘለዎ ካብኡ ከዓኒ ያው ሰብኣይ ሰብኡት ብትሰምዑ ንስኹም። ቅልጽምካ ዝንፍሕ ከበለቱ። ከርእየኪ እንቲ ማዕረይ ኣቲ ስኺ ትፈትዮ ጽቡቕ ገይረ ይፈልጥ ኣለኹ። ሰዓት ልባሃ ጨጉሪ ወደ ጻዕዳ ማልያ ጌርካ ጌርካ። ፈቃረኛ እንድሕር ኮይነ ክትነብዒ ኢኺ። ተኣሚነልኪ። ወይ ኣይከብላ። ክትነብዒ ኢኺ ማርያም። ድማ ያው ገጽኪ ድማ ያው ወላሃላ የብሉ ሕጂ ኣደ ማዕረ ያው ናብ መልሲ ትቕየር ኣሎ። ኢለኩም ዶ ገጻ ወላሃላ ኢላካ ወስወስ ወስወስ እትይዋ እዚ ኣብዚ ላሌኻ ፌስኻ ክፈት እሞ ኣርእየና ላና ዋ። ኮናትካ ዳንቅጽ ኣለኹ ኩዕንቲ በሊዕካ ዳዕባኻ። እመነኒ። ኩዕንቲ በሊዕካ ዳዕባኻ ከይተንቅጸኒ። ኩዕንቲ ዝበልዕ ኖ ኖ ኖ ከምኡ ኣይኮነን። ጀስት ግን ትፈትኒ ኢኺ እመነኒ ልዕሊ ከም ዝነበሩ ከም ትርእኒ። ኣታ ወሳዊስኻያ ክፈት ፌስኻ ክፈት ብሮ። ወላ ላ ላ ላ ዘብለካ ኣንቅጸኒ። ኣቲ ትግራዊ ከዓ ናብ ዓረት ከዓኒ ያው ተኣምንለይ ማርያም ተኣምንለይ ኢኺ ሰብኣይ ምዃነ። ድሓን እስኪ ጸቢጋ ተምስለኒ። ኣታ ኣነ እኮ ምስ ወዝ እንደ ከመይ ትእክል? ሓቂ ሓሻው ኣብ ገዛይ ብዙሕ ኣይክሽነን ኣይሰርሕን ምግቢ ግን ደገ እንድሕር ወፅየ ግን ያው መሪፀ በልዐ። ግን ንስኺ ምሳይ እንድሕር ኣለኺ ግን ኣይመነኒ ቀዳም ሰንበትን ካልእ መዓልቲ የብለክን። ኣታ እሳ ካሊእ ትብለካ ኣላ ከይትኾን፣ ከመይ ትእክል እሳ ካሊእ ከይኾን። ቀዳም ሰንበትን ግን ንዓኺ ኤንጆይ ክገብረኪ ባዕለይ ሰሪሐ ክምግበኪ። ኣትሰርሓለይ መግጠዋእ ዝገርብና። ቡንካ ትብልዕ ዶ ቡንካ? ተማልኦ ዶ? መጨረሻ ሞጉስ ድያ ትገብረለያ? ቡን ኣይትገብራ። ቡን ባዕልኺ ወላ ንውድ ቤተሰብ ክዓድም እምበር ኣይገብራን ነበር። ቡን ኣይገብራን እዩ። ነበር፣ ነበር። ትንበል፣ ትንበል። ጠዋሉ። ኣለና ተቤላ። ኣሕ ሞኒካ፣ ኣሕ ሞኒካ፣ ቃትዕብደና እያ ምፀት ዓለም። ኣብ ዝለለስ ግዜ ምስትውዓል ዋጋ የኽፍለካ እዩ ትብለና ኣላ። ሕሰብዎ፣ ኣነሲ እቲ ሰብኣይስ እታ ሰበይትስ ናይ ስራሕ ሰብ እያ፣ ናይ ቢዝነስ ሰብ እያ፣ ለውጢ ትደሊ ኣብ ህይወት እያ፣ ላዕልን ታሕትን ትብል ሰብ እያ። ኣብ ህይወታስ በቃ ከምዚ ጎኒ ኮይኑሲ ኣጆኹ ዝብላ ሰብ እያ ትደሊ። በንጻሩ እቲ ወዲ ሓደ ሰኽራም እንተኾይኑ፣ ሓደ መዋዕል ደይፍለጥ ፍቖድኡ እንተኾይኑ፣ ኣብ ፍቖድኡ ዝሓድርን ዘምስል እንተኾይኑ፣ መጻኢ ደይብሉ እንተኾይኑ፣ ስራሕ ደይብሉ እንተኾይኑ፣ ኣብ ዓራት ተራጢጡ ከም ጥንስቲ ዝውዕል እንድሕር ኮይኑሲ፣ ከመይ ጌርካ ጓል ምሳኻ ሓዳር ክትገብር? ከመይ ጌርካ መልእኽቲ እዩ። ክትጽበየካ? ልዕሊ ድዩ ንስኺ ተፍቅርኒ ኢኺ ማለት እዩ? ልዕሊ ህይወተይ። ብዙታት እንዳ ሓዚና፣ ብዙታት እንዳ ሓዚና ዲና ዲያና ምስኪነይቲ። እስኪ ንቐጽል እስኪ ናብ ቪድዮና። እስኪ ሳሚ ሓውና ትፈልጥዎ ትኾኑ ኢኹም። እዛ ኣብ ላዕሊ ዘላ ሜሮን ትበሃል ይፎትያ እዩ። ሃም ኣፍቃሪቱ ኣብ ላይቭ ሃም ዳዊት ናድያና እዮም ነይሮም። ንሳ ምስ ካሊእ ወዲ ተጫወትላ። ምስኪናይ ሳሚ። እንታይ ተረፈ ብጀካ እዛ ዕብዳን ልበይ ኣይግበሪ፣ ኣይግበሪ ሜሮን። ማተይ ሓውና፣ ኣብዚታት ኣብፂሕካዮ ኢኻ፣ ኣይግበሪ። ዋ። ከም ስጥሕቲ ክዳን ከማኹሞ መን ኣለዋ ልበይ እንታይ ክበልዕ ቀለበይ። ልቐረ ይቕረ እምበይ ምግኻ ማብላዕ ብሮ። ልቐረ ይቕረ። ዋ፣ እንታይ እዩ ክሳብ ምጊ? ኣውራ ሓይለይ መራሒት መንገደይ ከመይ ኢሎሞ ይገድፍ ምርኩሰይ። በቃ ጓል ተኸይዳ ጓል ትመጽእ ትበሃል ምስላ ንያ ተቐበላ በቃ። ምግኻ ብላዕ ጅምኻ ጀምር። ብኣዩ ኩሉ ሰብ ልጽናናዕ በቃ እንታይ እሞ። ካን ብሓደ ኣፊቱ ንዓኺ መን እየ ስንዳመን ክኣቱ። ምስኪናይ ሳሚ፣ ኣሕዚንኒ ዓኽ። መሚኻኒ ዘብለክ ዘሎ ልዕሊ ዝሞ እንታይ ኣሎ? እንታይ እሞ በቃ። ካብ ሕዚ ከይተግንያ ጅምኻ ጀምር በቃ እንታይ ኢላ። ኣብ ልዕሌኻ ምትጫወተልካ ተኾይና እንታይ ዋጋ እኒአዎ? ኣብ ልዕሌኻ ክሳብ ትጫወተልካ ተኾይና እንታይ እኒአዎ ዋጋ ብሮ? እስኪ ንቐጽል እስኪ ናብ ቪድዮና። ክትምርዓዊ ደሊኺ ምሸላ? ምሸላ ክምርዖ በቃ። እንታይ ይመስለኪ? እዛ እሞ እዛ ፒሳ ትበልዕ ደላ ዳ እንታይ ዳ ትገብር ኣላ ምሻ? ሜይቢ ቦታ ተረኸብናላ ክንቅርቅራ ገለ ኢልና ሓሲብና ኣለና። እንታይ ይመስለኪ? ሓንቲ ወረጋ ኣይትጸግብን እያ፣ ምሉእ መዓልቲ እያ ውዒላ። እንታይ ለቖጣ ድዩ ትኸብር እዛ ጓለይ? ወይለ፣ ተልዒልዋ። ደቂ ሕድርትና ኣለዋ ኣብ ውሽጣ። ዋዩ ወይለ ጓለይ። ፍጭ ፍጭ የብላ ኣለዉ። ወይለ ጓለይ። ቀስ ጌርኪ በሊ ብልዕዮ እዛ ጓለይ ከይትሕነቒ። እምበር ርኢናልክን ኣለና። ኣሕሪቕክያ ኣለኺ ርኣይ ሕጂ ኣልጋነሽ። ንእሽተይ ሓሪቓ ኣላ። ኣነ ማለት እዩ፣ እንኳዕ ተሓቢአ ዝበልዕ ኣይኮንኩ እምበር፣ እንኳዕ ብስነ ስርዓት መፂአ ኣብዚ በልዕ ኮንኩ እምበር፣ እንኳዕ ተሓቢአ። ኣንቲ ወይ ተሓቢእ ክብልዒ ጽቡቅ ገርኪ። ብልዒ ጥራይ ጓል ኤረይ። ኣላ፣ ኣነ ዝከትወልካ ግደፍ። ላበይ ተእትይሉ? ከእትወልካ ኢላትካ ዝወደይ፣ እሱ እባ ይበልኪ፣ እስኺ ዳ ጓል ኣንስተይቲ እንዲኺ፣ እንቲ ጽንግላሎ። ወይ ባዕሊግና፣ ወይ። እዚኣ ተሰሚዑ ከይትቕደመኒ ኢኺ በቃ። እውይ፣ ራኪ ጓለይ፣ ነውራም በዓለገ ልባላ ሰበይቲ እዚአን እየን ሕዚ። ይኣኽለና ኣሕዋት፣ ካብዚ ብላዕሊ ቪድዮ ንርእየን ንኽእል፣ ይኣኽለና በቃ፣ ናዘን ሰበይቲ እዚአን እስኪ ናብ ቀጻሊ ቪድዮና ንኸድ። እንተኾነ ይተኣለ ልብል ደርፊ እኒሆና፣ ኤፍሬም ናና እንትና እስኪ ንርእዮ። እንተኾነ ኣብዛ ቀዳመይቲ ማይ ቤት ናይዛ ሕደማ ሓደ ጸገም ተፈጢሩ ኣሎ። ቅዱስ ቁርኣኑ ቀሪኡ ነቢቡ ገድለ ድርሳኑ ዝብሎን ዝገብሮን ዝፈልጥ ዘይጉረን ጉኑሕ ልሳኑ። እዛ ማይ ቤት እዚኣ ምስ ሰማዕኻ ቀዳማይ ኣብ ርእስኻ ዝመጽእ ነገር ተሎሲ፣ እዛ ደርፊ ከምቲ ብዘይ ዕረፍቲ ዝጓሓፈልና ናይ ሓድነት ደርፊ ምዃና እዩ። ወይ ከኣ ነቲ እስላምና ክርስትያንና ሓደ ኢና ዝብል ጠርባሽ ዘረባ ከተራጉድ ዝተጻሕፈት ኮይና እያ ትስምዓካ። ስለዚ ኣብዛ ማይ ቤት እዚኣ ንሓዳሚ ትኩ ኣለም ሓደ ዓቢ ነቕፌታ ኣለና። ክቡር ሓው፣ ስለምንታይ ብዛዕባ ክርስትናን ምስልምናን ትዛረብ ኣለኻ? ንሕና ሃይማኖታዊ ኲናት ኣለና ድዩ? ውሉድ ስለ ዝዓሸወ ወላዲ ጸላም ተጎቢኡ ምሽ ትብል ኣለኻ? ብሰንኪ ሃይማኖት ድዩ ከምኡ ኣጋጢሙ? እቲ ኩሉ ብዛ ሕደማ ዝጠቐስካዮ ናይ ጽልእን ምፍልላይን ጸገማት ከ ሃይማኖታዊ ድዩ? እዚ ህዝቢ ተፈላልዩሉ ዘሎ ምኽንያት፣ ኣብ ጽልእን ህልኽን ዘንብሮ ዘሎ ምኽንያትሲ ፖለቲካዊ ድንቁርና ጥራይ እዩ። ፖለቲከኛታት ኲናት ስለ ዘየቋረጹ ወይ ናይ ጽልኢ ጎስጓስ ስለ ዘየቋረጹ እዩ ኣብ ቂምን ጽልእን ዝነብር ዘሎ። ጠቒስካዮ እውን እኮ ኣለኻ። እቶም ሃሱሳን ከናቑትዎ ሃቂኖም ምሽ ትብል ኣለኻ? ነቲ እስላማይን ክስታናይን ድዮም ከናቑትዎ ሃቂኖም? ነቲ ህዝቢ ትግርኛ ዘይኮኑ። ንምዃኑ ስለምንታይ እዩ ኣብ ዘይተዛማዲ ርእሲ ሃይማኖት ምጥቃስ ዘድለ ዘሎ? እዚ ሙስሊነት እዚሲ ህግደፍ ኣብ ብቻ እስከ ንሪኦም ይመስል። እስኪ ንቐጽላ ቪድዮና። ኣነስ ኣይርድኣንን እዩ ዕላማይ ኣብዚ ዓለም ምምፀይስ እንታይ እዩ ኣይፈልጥን እየ ትብሉ ከረድኣኩም እየ። ትርጉም ህይወት ክትረኽቡ ኣይትፅዓሩ። ነቲ ዕላማኹም ብመንፅር ናይ ህይወት ክትርእይዎ ኣይትፈትኑ። ምኽንያቱ ህይወት መልሲ ረኺበላ ብዝበልክያ ሰዓት ነቲ ሕቶ መልክዑ ቀይራ እያ ተምፅእ። እዚ ኔቸር ንሓዞ። ሕጂ ዕላማና ደኣ እንታይ እዩ እንተልኩምኒ ግን እሱ ካብን ናብን ይፈላለ። በብውልቅና ከከም ባክግራውንድና፣ ሓሳብና፣ ውሽጣዊ ኢንቴንሽናትና፣ ድሌታትና፣ ባህግታትና ይፈላለ። ብጥቕሉል ኣብዛ ዓለምሲ ዕላማናስ እዚ እዩ ክትብል ኣይትኽእልን ኢኻ። ምኽንያቱ ድሕሪ 1000 ዓመት ነዞም ሕጂ ዘለና ትርጉም ዕላማ ንዕኦም ብዘይ ዕላማ ክኸውን ይኽእል እዩ። ካብን ናብን ይፈላለ። ናይዛ ሕጂ ዘለናያ ምንባር ደቂቕ ግን በብውልቅና እንታይ ዕላማና ክንፈልጥ ኣለና። ስለዚ መደብ ክህልወና ክኽእል ኣለዎ። ቤንጃሚን ፍራንክሊን እንታይ እዩ ዝብሎ? መደብ እንተዘይብልካ ንኽትወድቕ መደብ ጌርካ ኣለኻ ማለት እዩ ዝብሎ። ስለዚ መደብ ተውፅእ፣ ናብቲ መደብካ ኸዓ ትጓዓዝ፣ ተግባር ኣክሽን ትወስድ ማለት እዩ። ምኽንያቱ ተግባር ከይገበርካ ወይ ዝኾነ ኣክሽን፣ ዝኾነ ውሳነ ከይወሰንካ ኣብኡ እንታይ ኣሎ ክትፈልጥ ኣይትኽእልን ኢኻ። ተወዲቕካ ትመሃር፣ ተነፊዕካ ኸዓ ትቕፅል። ኣነ ፈልጥ እየ፣ ገለ ሰባትሲ ኣነ እኮ ከምዚ እየ ዝሓስብ ገለ፣ ግን ቀዲሞም እውን ገለ ይብሉ እዮም። ብጻይ ቁኑዕ፣ ኣብ ዓራት ደቂስካ ከለኻ ገሊኦም ድሮ ሰጒሞም ኣለዉ። ህይወት ከምኡ እያ። ስለዚ እቲ ስኻ ውሽጥኻ ዘሎ ዕላማን ሓሳብን ብኣክሽን ኢኻ ናብ ተግባር ትቕይሮ። ቻይናውያን ከኣ 1000 ኪሎ ሜትር ብሓደ ስጉምቲ ዝጅምር እዮም ዝብሉ። ምጅማር ከኣ ብምጅማር እዩ ዝጅምር። ትጅምር፣ ትኸይድ፣ ተወዲቕካ ትመሃር። ህይወት ተመክሮ እያ። እሞር ከኣ ህይወት ብተመክሮ ክትነብራ እያ እኮ መኣዛ ዘለዋ እምበር ብፍልጠት ጥራይ፣ ብናይ ሰባት ክስታይ ጥራይሲ it's not easy፣ ከምዚ ቀላልሲ ኣይኮነትን። ካብ ባዕልኻ ክትርዳእ ሞር ሰንስ ኣለዋ ህይወት። ስለዚ ትኣቱ፣ ይፌል፣ ተወዲቕካ ትትስእ፣ ትመሃር። ወላ ሓንቲ ኢዚ ነገር እዩ። ወላ ሓንቲ ኮለል ዘድልዮ ነገር ኣይኮነን። ብቻ እስከም ዝረኽሞ ኣብዚ ለለስከ ኣብ ሰልጠነ ኣምፂሓያ እዛ ጉዳይና ሄር ይብለና ኣሎ። ኣማን ኣጋግየናና ነው። ባይ ዘ ወይ ኣነ ይፈለጥክዋን እዚኣ፣ ሓደ እዚ ሲንግል ተኮይና ሕተተለይ ኢሉኒ ነው። መን እዩ ሽማ እሞ? ኬፍ ዘለዋ ሳዕሳዒት። መን እዩ ሽማ እሞ? ሰልጠነ ይሓዝኸኒ። መን እያ ሽማ እዚኣ? እስኪ ብቻ ንቐፅል እስካብ ዝለለ ኲናት ገና ኣይወዳእናን ይብለና ኣሎ። እዚ ናይ ሓደ ኣረጊት ሰብኣይ እስኪ ንረዮ። ኮነሬል ብቻ ዝኾነ ወይ ጀነራል ወይ ከምታት ይኾን። ኲናት ገና ኣይተወደአን። ኲናት against our enemies ኣይተወደአን። እንታይ ደኣ እዩ ተወዲኡ? ተኹሲ እዩ ጠጠው ኢሉ። እታ ኮሃ ትበሃልማ ብእንግሊዘኛ cessation of hostilities እያ ትብል። ተርጉመልና የና ካይሱ። እታ ናይ ፕሪቶርያ ፌርማ ዝፈረምናያ ተኹሲ ጠጠው ምባል እያ ትብል። ኣጥዒሙኒ ንግዛዕ ይኹን ሰብኣይ ኲናት ኣይተወደአ ተኹሲ ጠጠው ኢሉ ይብላ። ቀደሞ ተዋገይ ናብ ምን ወጣት ተወደብ ዝመጺኻ ወይዛኹም ሕደጉና ኣይዛኹም ኣይትሓሙስና እንታይ ኢና ጌርናኩም ናና ህዋ ታምር እስኪ እዚ ሰብኣይ 1 ኪሎ ሜትር ቱ ኤርትራ ይብለና ኣሎ። ብዛዕባ ብርጌድ ንሓመዱ ምናምን እዩ እስኪ ንረዮ። እስኪ ካሊእ ቪድዮ እኒኦ እዚ ናይ ነሽነሽ ብደንቢ ዝገለፆ ቪድዮ እኒኦ እስኪ ሪእና ንመለስ። ተሓጋጊዘ ክመጽእ እየ ዓደይ ግብርን ጋህንን ሒዘ ዘይፍታሕ ዝመስል ውዛሮ ምዛሮ ፈላላይ ሓሳብ ኣባይ ዘሳወሮ ዘይጽወር ዝመስል ሽግሩን መዘዙን ድሕሪ ምውህሃድ ኣብ ጽባሕ የሎ። ኣቱም ሰባት፣ ለውጢ ሃንደበት እያ ትመጽእ እብለኩም ኣለኹ ኣነ። ሃንደበት እያ ትመጽእ። ጽባሕ ንግሆ ሃንደበት ለውጢ ክትመጽእ ትኽእል እያ። እቶም ኣብ ኣዲስ ኣበባ ተሳኢሎም ክምለሱ እዮም፣ ኣብ ኣዲስ ኣበባ በጺሖም ክምለሱ እዮም ትብልዎም ነበርኩም ሰባት እንሀው ኣብ ዓፋር በጺሖም ኣለዉ። እዚ ክዳውንቲ ምናልባት በዓል ውፉይ ገለ ባድላ ገለ ገይሮም ስለ ትርእይዎም ዝነበርኩም፣ እንታይ ደኣ መን እዮም ባድላ ዘይገበሩ ገለ ከይትብሉ፣ ወይ ክዳን ሓበሻ ገይሮም ስለ ትፈልጥዎም ማለት እዩ። ንመጀመርያ ግዜ ይመስለኒ ውፉይ ናይ ካልእ ብሄር ካብ ናይ ትግርኛ ወጻኢ ከምዚ ዓይነት ተኸዲኑ ንሪኦ ዘለና። ክቡራት ተዓዘብቲ፣ ኣንቱም ሰባት ግደፉ፣ ግደፉ። ትኸይድ ኣላ እዛ ብርጌደይ፣ ትኸይድ ኣላ፣ ትኸይድ ኣላ ብርጌደይ፣ ትኸይድ ኣላ። ዶብ ኤርትራ ትበጽሕ ኣላ እዛ ብርጌድ፣ ትኸይድ ኣላ። ወይለይ። ብዝኾነ ክቡራት ተዓዘብቲ፣ እንታይ ንምባል እየ፣ እቲ ብርጌድ ንሓመዱ ከምስታት ተስፋ ትሪኦሉ እንተለኻ ገለሲ ሕውስ ኢልካ እቲ ናቱ ጎደልኡ ገለ ኢኻ ምልእ ከተብለሉ ዘለካ ማለት እዩ። ኣብዚኣ ሲ ትፈልጡ ኢኹም ኣሕዋት፣ ክንደይ ዓመት፣ ክንደይ ዓመት ሰብ ንዑ በጃኹም ውረዱ፣ ንዑ በጃኹም ለውጢ ኣምጽኡ፣ ንዑ በጃኹም ካብ ኣብ ደገ ወጺኻ ሲ ቁሩብ ተንቀሳቐሱ፣ ካብ ኣብ ኤውሮጳ ኣሜሪካ ኮንኩም ትፍክሩ ወይ ትዛረቡስ ንዑ ውረዱ ይበሃል ነይሩ። ሕጂ ኢትዮጵያ በጺሑ ምስ ተባህለ ኸኣ ምስ ክስቶ ክትሰርሑ ዶ፣ ምስ ክስቶ ክትሰርሑ ዶ፣ ምስ ክስቶ ክትሰርሑ እናበልኩም ግደፉ፣ እዛ ለውጢ ኣይተርሕቑዋ ማለት እዩ። እዛ ብቻ እዚ ቪድዮ ከም ዝረኣኹሞ እዩ ዝመስል ኣሕዋት፣ እስኪ ንቐጽል። ማሻላ ቪድዮ ነው። ገዲፈ ኣለኹ ትሕቲ ብርኪ፣ ልዕሊ ብርኪ ጀሚረ ኣለኹ በላ። ትሕቲ ብርኪ ገዲፈ ልዕሊ ብርኪ ጀሚረ ኣለኹ በላ። ክገርመክ፣ ልዕሊ ብርኪ፣ ትሕቲ ብርኪ ገዲፈ ልዕሊ ብርኪ ጀሚረ ኣለኹ። ደቂ ራሲስቲ፣ ንሶም ክትጠፍኡ ኣለኩም ዛቱ። ደቂ ሓሰታት፣ ተዓጠቕ፣ ከምታ ትዕጠቓ ጋንግስተር ተኾንካ ተዓጠቕ። ረሳሓት፣ ረሳሓት፣ ረሳሓት። ኣነ ምስ ተባኣስኩ ኣይኮንኩን፣ ንዑ ኣይኮንኩን፣ ምስ ኣይኮንኩን ባእሰይ። ማነገ ዓርከይ፣ ረሳሓት። ኣይትተኣከብ። ንምንታይ ኢልካ ትእከብ? ሓሳዊ፣ ሓሳዊ፣ ሓሳዊ። ንሱ ተኣሲሩ ኣብዚኣ ማንም ሰብ ተሓተሉ። እንታይ ኢልኩም ኮንኩም ንስኹም መኽኑድ? ስለምንታይ ኢና ዘይንኣምነኩም? መኽኑድ፣ መኽኑድ ድዮ መኽኑድ? ተኣኪብኩም ትመፁ፣ ገለ ገለ ትዛረቡ፣ ገለ ፖለቲካ ትዛረቡ። ተደኹም ትፈልጡ ፖለቲካ ንስኹም ደቃሉ። ተደኻ ፖለቲካ ትፈልጥ ንስኻ ተረሳሕ። ተደኻ ፖለቲካ ትፈልጥ። ኪድ ፖለቲካ እንተልካ ኪድ ካልእካ ግበራ ምስቶም ፖለቲካ እንቱም ረሳሓት። እንታይ ኣፍልጦ ኣለኩም ንስኹም መኽኑድ? ኣብ ገዛ ተዓፂኹም ቢራኹም እንዳጨነንኩም 24 ሰዓት ቢራ እንዳሰተኹም ምሳና ኣብ ባርን ገለ እንዳበዓልካ ብዛዕባ ፖለቲካ ተልዕል ከም ፈላጥ ደቂ ፈላጥ። እንታይ ኣፍልጦ ኣለካ እዩ? ኣፍልጦ ኣለካ? እንታይ ኣፍልጦ ኣለካ? ወይ ንሰብ ዝሰማዕካዮ እቲ ፍልጦኻ ካብ ካልእ ምስጢር ዝፈለጥካዮ ካብ ካልእ ህይወት ዝሰማዕካዮ ኢኻ ተዕልሎ ኣብዚ። ፖለቲካ ፖለቲካ ይፈልጥ ከምዚ ከምዚ ትብል። ብቻ እስከ ከም ዝሪአኹሞ እዚ ቪድዮ እዛ ብጻዕዳ ደላ ኣብ ርእሱ እንትን ተጠምጢሞ ዘሎ ተወቂዑ ርእሱ። ማተይ ዩቲዩብ ደይፈቅድ ስለ ዝኾነ እዚ ቪድዮ እምበይ ከርእየኩም ነይረ እየ። ብቻ እስኪ ባእሲ ጽቡቕ ኣይኮነ ኣሕዋት። ባእሲ እንታይ ጽባሕ ንግሆ ብልሓልፍ ነገር ባእሲ እንታይ የድልየና እስኪ ኣሕዋት። ብቻ እስኪ ሓሳብኩም ኮመንት ላገለጽኩም። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ እዚ ቻናል እዚ ሰብስክራይብ ምግባር ከይትርስዑ ኢኹም። እዚ ቪድዮ ዝመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።